ናይ ሎሚ ጋሻና ተጋዳሊት ግደይ ነጸረኣብ ትበሃል። መብዛሕትኡ ግዜ ብጓል ሲኞራ እያ ትጽዋዕ። ምናልባት ብዛዕባኣ ትነግረና ትኸውን። ኣብ 78 ተሰሊፍኪ፣ ፍልይ ዝበለ ዕላል ግን ኣለኪ ኣብ ታዕሊም፣ እስከ ዕልልኒ። ቅድሚ ታዕሊም ግን ኣብ ኣስመራ ሓፋሽ ውድባት ነይርኪ። እስከ እንታይ ኢኺ ትገብሪ ነይርኪ? መዓስ ኢኺ ተወዲብኪ? ብኸመይ ተወዲብኪ? የቐንየለይ። ተወደብኩሉ 75 ወርሒ 3 ኣብ ውሽጢ ኣስመራ ተወዲበ። ተወዲብኪ? ኣብ ህዝባዊ ግንባር እየ ከዓ ተወዲበ። ሕራይ፣ ተወዲብኪ እንታይ እንታይ ጌርኪ? ኣብኡ ተወዲብና ከም ዋህዮ ቆይምና፣ ከምዚ ሕጂ ጉጅለ ዝበሃል ዘሎ፣ ከም ዋህዮ ቆይምና፣ ብዙሓት ደቂ ኣንስትዮ ኣብ ሓደ ጉጅለ ተጠርኒፍና፣ ኣብኡ ገንዘብ ምውፃእ፣ ነተን ደቂ ኣንስትዮ ከዓ ኣብ ትሕቲ ኣስራሕተን ተሸቑሪረን፣ ዋላ ክወፃ ክኣትዋ ዘይክእላሉ መደብ ስለ ዝነበረ፣ ንዐአን ኣካዳማዊ ትምህርቲ ብሜዳ ዝመፀ ከዓኒ መፅሓፍቲ ነይሩ። ጉቡኣት ኣባላት፣ ምስጢራዊ ተጋዳላይ፣ ሓፈሻዊ ፖለቲካዊ ትምህርቲ፣ መፅሄት ነይሩ፣ መሪሕ ማሕታ። ነዚ ኩሉ ብሜዳ መፀና። ነተን ደቂ ኣንስትዮ ኣብ ደጥዕመና እንተመፅየን ወፅየን እንድሕር መፅየን ኣብ ገዛና፣ ኣብ ገዛይ እንድሕር መፅየን የንብበለን። ኣብ ገገዝአን ከይደ ከዓ የንብበለን። ረሲት ይህበን። እቲ 5 ቅርሺ ከዓ ኣዋፂና ንሜዳ ንሰዶ። ኣብ ገዛ ዝሰርሓ ማለት ሰራሕተኛታት ናይ ገዛ ኢኺ ትውድቢ ነይርኪ። ኣስራሕተን ኣለዋ። ከመይ ገይሩ ይጥዕመን? ከመይ ጌርክን ትረኽበአን? እወ፣ ከመይ ጌርክን ትረኽበአን? ሽግር እዩ ንክትረኽበን። ግን ዝጥዕመካ ግዜ ኢኻ ትመርጽ። እሳ ንገዛእ ርእሳ በዓልቲ ድልየት ስለ ዝኾነት፣ ኩሉ ግዜ ከዓኒ እቲ ኣወዳድባ፣ ስምዒት ናይ ሃገር ንኤርትራ ንዝብል ኣረኣእያ ኣተሓሳስባ ስለ ዘለዋ፣ ዋላ ብዕድመ ንእሽተይ ደኣ ትኹን እምበር፣ ኩሉ ግዜ ንሃገረይ፣ ሕጂ ኣሕዋተይ ኣብ ደገ ኣለዉ፣ ኣነ ኸኣ ኣብዚ ከተማ ኮይነ ክሕግዝ ዝብል ኣእምሮ እዩ ዘሎ። ክሕግዝ፣ በቲ ዓቕመይሲ ክሕግዝ እምበር፣ ደሞዝ ረኺበን ኣይኮናን። እታ ደሞዝሲ ሙሉእ ለይቲ ክሰርሓ ሓዲረን፣ ሕጽቦ፣ መጎጎ፣ ገዛ ጽሬት፣ ቆልዑ፣ ኩሉ ክገብራ ሓዲረን ውዒለን፣ እታ ደሞዘን 10 ቅርሺ፣ 15 ቅርሺ፣ 20 ቅርሺ፣ እታ ዝበዝሐስ 20 ቅርሺ እምበር ደሞዝ የብሉ። 50 ቅርሺ ትበጽሕ የለን፣ ወይን 30 ቅርሺ ትበጽሕ የለን። ግን ምስቲ ግዜ ዝነበረት 10 ቅርሺ ሲ ጥቕሚ ነይርዋ። ሕጂ ብኸምዚ ደሞዝ ረቢሐን ዘይኮና፣ ወላ ብኩሉ ነገር ርቡሓት ኣይኮናን እተን ደቂ ኣንስትዮ። ግን ንኣሕዋትና ክንሕግዝ፣ እንድሕር ዘይወፃናስ ንኣሕዋትና ክንሕግዝ ዝብል ኣምር ስለ ዘለወን ጥራሕ፣ ካልእ ኣይኮነን። ሽዑ ደሞዘን ከምኡ እንተ ደኣ ነይሩ፣ ምስ ናይ ሕጂ ወዳዲርካ ሰማይን ምድርን እዩ። ሰማይን ምድርን። እንታይ ብድሆታት የጋጥመኪ ነይሩ? ክትውድብ እየን፣ ክውድበን ደኣ። ወይ ክጠልማ ክእላ፣ ወይ ከመይ ጌርካ ክትረኽብየን? ኣይክእላን እየን። ግን ብደይ ምጥዓም ወይን ዓዲ ኸዳ ብኡ ገይረን ሜዳ ወፃ፣ ወይን ወፂአን ካብ ሓደ ስራሕ ናብ ሓደ ስራሕ ቀይራ። ሕጂ ንስኻ ከዓ ትደልየን ኢኻ። ስለምንታይ? ኣብቲ ጨንፈር ብዙሓት ስለ ዝኾንካ። ሕጂ ንኣብነት ኣብታ ናተይ ጨንፈር፣ ኣብታ ናተይ ጉጅለ ሲ ሓሙሽተ ሰባት ነይሮም። እዞም ሓሙሽተ ሰባት ሓደ ኣካል ኢና። ሓደ ኣካል ኮይንና ሕጂ፣ ነዚአን በቢ ተሽምኦ፣ ዋላ እታ ንዓኺ ዘይትፈልጠኪ ነታ ሓንቲ ትፈልጣ፣ እታ ሓንቲ ንዓኺ ትፈልጠኪ ነቲ ኣይትፈልጣን። ከምኡታት ኣይንፈላለጥን። ነቲ ትምህርቲ ግን ብውሽጢ ውሽጢ እተን ክትምህርየን ትኽእሊ፣ ንስኺ እንድሕር ምሂርክየን፣ እታ ሓንቲ ከዓ ከይዳ ነታ ሓንቲ ትምህራ። ዋላ መሃይምነት ኣየጥፍኣን። ስለምንታይ? ሃሁ ይፈልጣን እየን። ሕራይ፣ ጓል ሲኞራ፣ ከምታ ቅድም ኣቢለ ዝጠቐስክዋሲ፣ ሰራሕተኛታት ገዛ ከመይ ጌርክን ትረኽበአን? ክትምህረአን፣ መሃይምነት ከጥፍኣኻ፣ ኣስራሕተንከ፣ ስርሐንከ፣ ዕርፍቲ ከለወን ድዩ? በብሓደ ገዛ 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 ክትከይድ ኣኼባ ክትገብራለን ተደሊኽን ከመይ ነይሩ እቲ ብድሆ? እሞ ኸ ኣብ ትሕቲ ጸላኢ፣ ኣብ ትሕቲ ደርግ፣ ኣብ ከተማ ኣስመራ ሽዑ ሲ እንታይ ብድሆታት ትሰግራ ነይርክን? እቲ ብድሆ ቀሊል ኣይኮነን፣ ግን ኣብቲ ግዜ እቲ ንዓና ቀሊል እዩ። እቲ ድልየት ስለ ዘሎ፣ ሙሉእ ድልየት ስለ ዘሎ፣ ንሳተን ከዓ ክትመፀን ብናይ መንገዲ ትመፀን ብጣዕሚ እየን ዝህዋኻ። ግዜ ይህባኺ። ማለት እንድሕሪ ደቂ ሾም ዝወፁ ኮይኖም ከባቢ ሰዓት 3 ተቐልቀል ብላ፣ ቃንሸሎ ክፍት ኣቢለን ቅልቅል ብላ፣ ንስኻ ከዓ ኣብቲ ከባቢ ትፀንሒ። ዝኾነ ነገር ናይ 10 ደቂቃ በቃ ርኽብ ኣቢልክየን ትኸዲ። እንድሕሪ ዕድል ኣልዮን ከዓ ኣቲኺ እንድሕሪ ክተንብብለን ደልየን ተንብብለን። ኣካዳሚ ክትምህር እየን እንድሕሪ ኮንክ ቁሩብ ሕግዝ ተብል እየን። ስለምንታይ ንሳተን ከዓ ብድልየት ስለ ነቲ ነገር ዝደልዮ ማራ እየን ዝሓርፋ ንስኺ ክትመፅእ እየን። እወ፣ እታ መሃይምነት ከ? እወ፣ እታ መሃይምነት እወ፣ ኮፍ ኢልኪ ጥራዝ ጌርኪ፣ ጥራዝ ግዝኣ ትብልየን፣ ረሳሰን ሒዘን ሽመን በቡ ምህር ኣቢልኪ ሽመን ከመይ ጌርካ ከም ትፅሓፍ ሽም ኣቦአን። ብዝኾነስ እቲ ክግበር ዝግብኦ ኣብቲ ግዜ እቲ ሳተ ንስኺ ግድን እታ መምርሒ ኮይናትኪ ሓላፍነት ተሰኪምኪ ስለ ትኸዲ ዘለኺ ንዓኺ ንክትረኽብየን ጥራሕ ክትደልየ። እሳተን ከዓ ንዓኺ ክረኽባኺ፣ እሳተን እኳ ከምዚ ኢለን ዝመፃ ዘለዋስ ንሕና ከዓ እሞ ንዓና ፈታውን ፀላእን ንምልላይ፣ እቲ ፅሑፍ ከዓ ተንብብለን እንዲኺ። ንኣብነት ከምቲ ዝበልኩ ሕጂ ምስጢራዊ ተጋዳላይ፣ ምስጢራዊ ተጋዳላይ ሲ ሓደ ተጋዳላይ ንኣብነት ኣብ መዝገብ ህዝባዊ ግንባር ኣትዩስ ተጋዳላይ፣ ተጋዳሊት እያ እታ 5 ቅርሺ ትኸፍል ዘላ ኣብ ውሽጢ ፀላኣ ኮይና ተጋዳሊት እያ። ስለምንታይ ንሃገረይ ትብል ስለ ዘላ። ብኸምኡ መገዲ ስለ ዝጥምቶ ነቲ ነገር ሕጂ ሳተን ሕጉሳት እየን። እታ ሓንቲ ኣበሃህላ ኸዓ ንሕና ብኸተማ እሶም ብሜዳ ብበረኻ ተሓጋጊዝና ንሃገርና ናፃ ንምውፃእ እያ እታ ዕላማ። ነዚኣ እየን ሕጂ ሳተን ከዓ ዝነኽሳላ። ነዚኣ ግን ንገዛእ ርእሶም ደርጊ ብዓቢኡ ከሎ ጸላኢ ወተሃደር ተኸቢብካ ከለኻ ውሽጢ ከተማ እተን ዘስርሐኦም ንገዛእ ርእሲ ጸላኢ እየን። ስለምንታይ ከምኡ ንኽገብራ ዕድል ኣይህበኒ እየ፣ ከውፅአአን ከማን ዕድል ኣይህበኒ እየ። ነዚ ግን ንስኺ ግዜ መሪፅኪ፣ ግዜ መሪፅኪ፣ ንሳተን ከዓ ግዜ መሪፀን ቴሌፎን ዝድውላልና ነይረን። ማለት እዛ ሰዓት እዚኣ ምፅኒ ከምዚ ኣለኹ ዝብላኻ ኣለዋ። ሕጂ ንዓይ ጥራሕ ዘይኮነ ነተን ከማይ ዝኣመሰላ ከዓ ኣለዋ ንምሽ ንኩላህና በብዝጥዕመን ረኽባና። ረኺብና ከዓ እታ ትግበር ንገብር። ኣብ ከምዚ ሕጂ እቲ ምውዳብ ሓያል ነይሩ። እተን ዝቕበላኻ ግን ንፉዓት፣ ትኩራት፣ ኣብ ዕድመ ካብ 20 ዕድመአን ሲ ደቂ 18 ዓመት፣ 19፣ 20 እየን ዝነኣሳ እየን። ግን ትምህርቲ ስለ ዘይነበረ ኣብ ዓዲ ከምኡ ንስድራና ክንሕግዝ ኢለን ስለ ዝወፃ እየን ደኣ ዝሰርሓ ዘለዋ እምበር ስራሕ ከማን ዓቕመን ከማን ኣይኮነን። ቀሊል ኣይኮነን። ግን ሙሉእ ለይቲ ክዳውንቲ ክሓፅባ ሓድራ፣ ካብኡ መጎጎ፣ ካብኡ ቆልዑ ክኣልያ፣ ሰራሕተኛ ከፋንዋ፣ ገዛ ክውልውላ ቀሊል ኣይኮነን ስራሕ። ደሞዝ ከ የለን። ብዝኾነ ግን እቲ ህይወት ኣሕሊፈን ደቂ ኣንስትዮ፣ ኣነ ናይተን ደቂ ኣንስትዮ እየን ከምኡ ዘሕልፋ ዝነበራ፣ ብዝያዳ ሲ እቲ ህይወተን ኣብ ጸቢብ ህይወት ከለዋስ ሃገረይ ምባለን እሱ እዩ ከዓ ንዓይ ብዝያዳ ዝሕብረኒ። ሕጂ ክትሓስቦ ከለኻ ሰራሕተኛ ገዛ ኮይና እሞ ሽዑኡ ክትውድባ፣ መሃይምነት ከተጥፍእ፣ ክትምህራ፣ ጽሑፋት ከተንብበላ ቀሊል ግዜ ኣይኮነን። ንኣብነት 2 ሰሙን ዝውድእ ስራሕ ኣዋርሕ ክወስደልካ እዩ። ሓደ ሓደ ግዜ ስራሕ ሒዛ ክትጸንሕ ትኽእል እያ፣ ወይ እታ ኣስራሒታ እታ ዋና ገዛ ክትጸንሕ ትኽእል እያ። ገዲፍካዮ ክትከይድ ኢኻ፣ ፍሉጥ እዩ እቲ ሽግር። እቲ ጽሑፋት ገለ ክመጸክ እንከሎ ኸ ብኸመይ ትረኽቦ? ልክዕ ኢኻ ሜዳ እዩ ክመጽእ፣ ግን ብኸመይ? እሱ ዝእትውዎ ነይሮም እንድዮም። ብዝያዳ ሕጂ ኣነ ምሉእ ዕድል ስለ ዝነበረኒ ገዛ ነይሩኒ ኣነ። ገዛይ ኣብዚ መዋኛ ኣዝመራ፣ ሕጂ ወዲ ፍርዙን ዘለዎ ገዛ፣ መሐንበሲ። መሐንበሲ ኣብኡ እዩ ነይሩ። ዳሮዛ እዩ ዝበሃል። ሕጂ ኣነስ ኣይተምሃሪት ኣይሰራሕተኛ እየ። ሕጂ ኣብዚኣ ሰዓት እዚኣ ኣርባዕተ ወርሒ እየ ምስታ ሰበይቲ ተቐሚጠ። ዋላ ሓንቲ ዝሰርሖ የብለይን። ኣርባዕተ ወርሒ ምስኣ ተቐሚጠ፣ ካብኡ ገዲፋትና ዓጥልያን ከይዳ። እቲ ገዛ ሕጂ ባዕለይ ወኒነዮ፣ ገዲፎም ስለ ዝኸዱ። ሕጂ ድላየ እትወሉ ድላየ የውፅኣሉ ስለ ዝነበርኩ ኣነ ሙሉእ ዕድል ነይሩኒ ክሓብእ፣ ክቕበል፣ ኣብኡ መፅየ እንድሕር ዕድል ኣለወን ከማን ኣብኡ ክመሃራ፣ ከምዚስ ዕድል ነይሩኒ ኣነ። ወላ እቶም ተጋደልቲ ዝለኣኽዎ ጽሑፋት ክትቅበል እውን ዕድል ነይሩኪ ማለት እዩ። መፅን ብሰዓታት ቁሩብ ማለት ዓበይቲ ሰባት ነይሮም ኣብቲ ከባቢና ይሕልውኒ፣ ነቦይ ይነግርዎ። ኣቦይ ነይሩ ምሳይ ኣብ ካልእ ስርሑ ከሎስ ኣብ ስሕት ኢሉ ይመፅእ። ሕጂ እዛ ቆልዓስ ኣወዳት ይመፅዋ ኣለዉ፣ እንታይ ዝገብሩ እዮም፣ ዘመድካ ድዮም ገለ ድዮም ኢሎም ነቦይስ ተሽሙ የብልዎ። ኣቦይ ከዓ እታወት እዮም። ብኻልእ ዓይኒ ይሪኦም። ብኻልእ እዩ ዝሪኦ ኣቦይ። ከምኡ እዩ ጓል ዝወለደ። እወ፣ ብኻልእ እዩ ዝሪኦ። ብዝኾነ ግን ለይትን መዓልትን ብዝመፅዎ እቲ ገዛ ገፊሕ ሰፊሕ ስለ ዝነበረ ክንሓብኣሉ፣ ክንመሃረሉ ፅቡቕ ዕድል ነይሩና። ሰሪሕናሉ ከዓ፣ ሓቂ ዘረባ ሰሪሕናሉ። ሓደ ግዜ ኣብኡ እንታይ ኣጓኒፍና፣ ኣብ 76 ወረቓቕቲ ነይሩስ ኣነ ንድርፎ ክንከይድ ደሊና። ኣነ ተኸዓ ኣበባ ንኸይድ ነርና ንድርፎ። ስራሕ ማስ ተማሂርና ክንመፅእ ገለ ሓበሬታ ክንህብ ገለ ከይድና። ክንከይድ ደሊና። ሕጂ ኣነ ነቲ ወረቓቕቲ ምታ ናብቲ ገዛ ከይገድፎ ተፍትሽ ብድሕረይ እንድሕር መፂኡስ ከይፍተሽ ኢለ ነቲ መፅሓፍ ኣብ ጎማ ጠቕሊለ ኣብቲ ትሕቲ ጀርዲን ኣብኡ ቀቢረዮ። ከይደ ሕጂ ኣነ ነታ መፍትሒ ሕጂ ናይታ ገዛ ከልቢ ነይሩ ኣብቲ ገዛ። ለተኪኤል ሽማ ነይራ ኣብቲ ፊትና። ትግራወተት እያ። ለተኪኤል ሽማ መፍትሒ ገዲፈላ፣ ነቲ ከልብሲ ምግቢ ሃብዮ ኢለ ገዲፈላ ከይደ። ከይደ ክንወፅእ ከለና ከይደ፣ ንዓ ሓደራ ኢለያ ከይደ። ክንከይድ ከለና ሕጂ እታ ንወፀላ ሰዓት ኣብታ ቀዳመይቲ ድያ? ኖ፣ ኖ፣ ወፂና፣ ክንምለስ ከለና መምለሲ ስኢንና፣ ምሕላፍ ከሊኦምና ኣብ ብሎኮ። ዓድታት ከይድና፣ ኣብቲ ዓድታት ከይድና፣ ኣብኡ ቀኒና፣ ሓዲርና፣ ውዒልና፣ መሊሽና፣ ብገለ ብገለ መቸስ ፋሕ ኢልና ኣቲና። እቱ ምስ በልና ሕጂ ኣነ ትኽ ኢለ ገዛይ መፅየ። መፍትሕ ካብኣ ውስድ ኣቢለ፣ እዛ ገዛ ክፍት ኣቢለ እትው ተበልኩ፣ ትኽ ኢለ ተቐቢረላ ዝቐበርኩላ፣ ኣብኣ ኺድ ተበልኩ ተፋሒራ ፀኒሓትኒ። ተፋሒራ ፀኒሓትኒ። እቲ ጽሑፋት ናይ እወ፣ እቲ ጽሑፋት። ሜዳ? እወ። ተፋሒሩ። ሕጂ እንታይ ፋሒርዎ ኢለ በቃ ሰንቢደ። ሕጂ ግልብጥ ኢለ ሕጂ ናብኣ። ኣቲ ለተኪኤል፣ እቲ ኣብዚ ሓደ ተምሃራይሲ ወረቐት ኣቐምጥለይ ኢልኒ። ኣነ ኸዓ ኣብዚኣ እየ ክቐብረልካ እምበር ውሽጢ ገዛ የእትዎን እየ ምስ በልክዎ፣ ደሓን ቅበርለይ ጥራሕ። ስለምንታይ ኣነ ኸይድ ስለ ዘለኹ ኣብዚ ቤት ትምህርቲ ኣብ ዩኒቨርሲቲ እየ ዝምሃር፣ እዚኦም ወተሃደራት ከይሕዙንሲ፣ ቅበረለይ ወይ ከዓ ሕብእለይ ኢሉኒ። ኣነ ኸዓ ኣብኡ ሓቢአዮ። ሕጂ መን ወሲድዎ? እቲ ወዲ ድዩ ብለይቲ ኣትዩ? እንታይ ዝረእኽዮ ኣለኪ? ተበልኳ ድሓር፣ ዋይ፣ ኣንቲ ግደይ፣ ንመን ዲኣ ክትሻጥርዮ? ገለ ኢላትኒ። ተበልኳ፣ እዚ ደኣ ናይቶም በረኻ ዘለዉ ኣሕዋትኩም እንድዮም። ከመይ ጌራ ፈሊጣ እቲ ኣርማ፣ ፍሒራቶ? ኣርማ ኣለዎ እንዳ ኣርማ ናይ ህዝባዊ ግንባር። እታ እወ። መሪሕ ኩሉ ኖ፣ ከመይ ኢላ ፍሒራቶም ብራቆም ተቐብረ? ከልቢ ፍሒርዎ ኢላት። ከልቢ ፍሒርዎ፣ ኣነ ኸዓ ረኺበዮ ኢላት። ሕጂ ብዝኾነ ደሓን እንኪ ንብረትኪ ኢላትኒ። ሓንቲ ግን፣ እዚ ናይቶም በረኻ ዘሎ ኣሕዋትኩም እዮም። ነቶም ናህና ኸዓ ኣለዉ በረኻ እንዶ ኣራኽብኒ። ነዚ ወረቐት ዝሃበኪ ሰብሲ ኣራኽብኒ ኢላትኒ። ዋእ፣ ኣነ ዝፈልጦ ነገራት የብለይን። እዚ ተምሃራይ ቅበርያ ኢሉኒ፣ ኣነ ኸዓ ቀቢረሉ። ሕጂ ብለይቲ ኣትዩ ዶ እዚ ወሲድዎ ኢለ ከማን ድሕሪ፣ ንስኺ ኮንኪ ግን ደሓን፣ ኣነ ኸዓ ዝፈልጦ የብለይን። ሕጂ ኣነ ከንድዶ እየ። እንታይ ኣምሲለ ከድህቦ? ስጋብ ሕጂ ኸዓ ኣይመፀን ገለ ገለ ኢለ ካብኣ ተፈንቲተ ነተን ወረቐት ናህና ኸዓ ኣለዉ ትብል መን ኮይና? ናህና ኸዓ ኣለዉ። ናይ በረኻ እዚኦም ተጋድልቲ ናይ ትግራይ። ናህና ከ ኣለዉ እሞ ምስኦም ትግራወይቲ እያ። እወ፣ ትግራወይቲ እያ። ምስኦም ኣራኽብኒ ኢልሃኒ። ኣነ ዝፈልጦ የብለይን። ናህና ይፈልጥ፣ ናትኩም ኣይፈልጥ። በጃኺ ስቕ በሊ። እዚ ወዲ ናይ በረኻ ድዩ ሒዙለይ መፂኡ ዋላ ናይ ትምህርቲ ዝፈልጦ የብለይን ኢለ ነተን ወረቐት ኣነ ከንድዶ እየ ኢለ ሒዘየን ገዛይ መፂኤ። ኣየንደድኩወን፣ ሰሪሐን ሰሪሐን። ካልእ ከ እንታይ ኣሎ ትዝክርዮ? ሓደ ግዜ ከዓ ማሲ ኣብቲ ገዛ፣ ካብቲ ገዛ ወፂኤ ኣብቲ ፊቱ ድሕሪ ቺኖማሮማ ዘሎ ገዛውቲ ንሽዳ ገፅ ክትከደ ኣብታ ወሰን ገዛውቲ ኣብ እንዳ መን እዩ ዝበሃል እንድዒ ኣይፈልጦን እየ። ኣብኡ ሓደ 5 ወርሒ 6 ወርሒ ተቐሚጥና ነርና። ሕጂ ክብረኣብን ተስፋልደት መንግስቱን ዝበሃል፣ ተስፋልደት ስዉእ እዩ፣ ክብረኣብ ግን ኣሎ። እዚኦም ካብ ሜዳ ዝመፀ ወረቓቕቲ ባኮ ምሉእ መፃሕፍቲ ገለ ገለ ኣምፂኦም ማኪና ገይሮም ኣምፃእ ኣቢሎም ኣብታ ገዛ ኣብታ ካንሸሎ እትው ኣቢሎም፣ ኣብታ ካንሸሎ ሓፍ ኣቢሎም ሕጂ ናብታ ገዛ እትው ኣቢሎም። እታ ገዛ ፀባብ እያ፣ ሓንቲ ዓራት እያ ትውድቕ። ሕጂ ነቲ ወረቓቕቲ ግድፍ ኣቢሎም ሕጂ ከብሪ ፎኮ ስለ ዝኣኸለ እሶም ቀልጢፎም ከይዶም ንዓይ ኣብኣ ገዲፎምኒ። ሰዓት 8 ምስ ኮነ ረድዮ ናይ ኢትዮጵያ ፅባሕ ሓደ ሰብ ክንቀሳቐስ የብሉ፣ ተፍትሽ ስለ ዘሎ ዋላ ሓደ ሰብ ሰራሕተኛ ገለሜታት ኩሉ ማኪና ክንቀሳቐሳ ከም ዘይብለን ኢሉ ኣዋጅ መፅእ። ኣዋጅ ምስ መፀ ሕጂ ኣነ ሰንቢደ። ብጀካቲ ንሶም መፅሓፍቲ ዘምፅዎ ኣብ ባኮ ገይሮም ካልእ ከ ኣብቲ ገዛ ኣለኒ። ሓንቲ ቡምባ ቻይና ኣላ፣ ሽጉጥ፣ ጠያይት ኣብቲ ገዛ ኣሎ። ሕጂ ሙሉእ ዕድል ነይርኒ ኣነ ካንሸሎ፣ እቲ ካንሸሎስ ገፊሕ እዩ፣ ሓመድ ነይርዎ ክቐብር ዕድል ነይርኒ። ንኸይቀብር ግን ኣጋይሽ ካብ ስዑድያ ዝመፀት ሰበይቲ ንዓኣ ዝደለየት፣ እታ ሰራሕተኛ ከዓ ስላስ ሽማ፣ ናይቶም ገዛ ሰራሕተኛ። ሰለስቲአን ውፅእ ኢለን ካብቲ ኣፍ ደገ፣ ክቐብር ደልየ ውፅእ ውፅእ ክወፅእ እንዳደለኹ ከለኹስ እዛ ሰራሕተኛ ናውቲ እውን ቅርብ ቅርብ ኣቢላ ኣብቲ ኣፍ ደገ፣ ኣፍ ደገ ኣነ ዘለኽዎ ኣብኡ ኮፍ ኢለን ስቡን ክቐልዋ። ኣነ ሕጂ በየን እቕበሮ? ዕድል ከሊአናን ዓቕለይ ፀቢብኒ። ተፍትሽ ከዓ መዓልቱ ኣኺሉ። እዋ፣ እዛ ተፍትሽ ሕጂ ነዚኣስ ብምንታይ እየ ዘብላ ኢለ ኣብታ ገዛ ዘሎ መሸዃኹዒ ሽኩዕ ኩዕ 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 ኣቢለ። ከመይ ጌርኪ? ሓንቲ ጣውላ ነይራ ናይ ማእከል፣ ነዛ ጣውላ ግልብጥ ኣቢለ ነተን መፅሓፍቲ ንእስ ንእስ ዝበላ ደቐቕ ዝበላ ኣብኣ ፅጣሕ ኣቢለ ችሮቶ ገይረ፣ እዚ ፕላስተር ገይረ ጥቃዕ ኣቢለ። ኣብ ትሕቲ ፍርናሽ ዝኣተዎ ነይሩ ከዓ ኣብ ትሕቲ ፍርናሽ ከኣትየ። ነታ ሽጉጥን ቡምባ ቻይናን ተን ጠያይትን ግን ኣንታይ ክእትወን መእተዊ ስኢነለን። ደንደትክዎ ከዓ ነይሩ። ኣብታ ሽቓቕ ኮይነ ከዓ እንድድ ኣቢለ። ኣብዚ ናይ ሽቓቕ ናይ ማይ መፍሰሲ ከዓኒ ገለ መፅሓፍቲ ከዓ ኣብኡ ከዓ ድርብይ ኣቢለ። ማስ ክነድድ ዘይክእል እቲ መፅሓፍቲ ከዓ የብለካ እንድዩ። ተራዋስ ትመፅእ እያ ኢኻ ትብል፣ ኣይትሽገርን ኢኻ። ሸኲዐየን ዕድል ኣይርኢ፣ ተተኣሰርኩ ተኣሲረ፣ ዘይተኣሰርኩ ከዓ ከምኡ ኢለ። ሽጉጥ ከ? ነዘን ኩለን ኣብኣ ጥቕቅዕ ኣቢለ፣ ሓንቲ ከዓ ነይራ ኮፍ መበሊ ክብብ ዝበለሲ እቲ ቢተናት ኣውፃእ ኣውፃእ ኣቢለ ከዓ ነተን መፅሓፍቲ ከዓ ስርዕ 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 ኣቢለ፣ ነታ ቢተ ኣብኣ ምልስ ኣቢለ ማለት መሊሰያ። እተን ወረቓቕቲ ምስ ሰራዕኩላስ ነታ ጨርቃ ሽፍን ኣቢለ ቢተ ገይረ ዕፅው ኣቢለ ሓፍ ኣቢለ ኣብቲ ደገ ደርብያ። ከምዚ ኮፍ ድብላ። እወ። ኮፍ ደርብያ። ኣኽር ሕጂ ኣበይ በፂሐ? ኣብተን ሽጉጥን ተን ጠያይትን ቡምባ ቻይና። ነዚአን ከዓ ክሓስበለን ኢለ በቃ ኣብ ጎማ ኣእትየየን። ኣብ ጎማ ኣእትየ ሰለስተ ኣርባዕተ ዝኸውን ጎማ እትው ኣቢለ፣ እዚ ናይ እንጀራ ነይሩ ጥቕልል ኣቢለ በዚ ፕላስተር፣ ጸሊም ፕላስተር ጥቕልል ኣቢለየን ማይ ከም ዘይኣትዋ። ሕጂ ኣኽር እንታይ ገይረ? ካብዛ ባልጃ ነዚ ኣንሶላታት ምስ መተርኣሱ ኮብሬሌቶ ኣብዚ ባችነላ እልኽ ኣቢለ ንዐን ኣብኣ ኣእትየ። ኣብኣ ኣእትየ ኦሞ ብላዕሊ። ንስኒስኪ? ንስንስ ኣቢለ ማይ ገይረ ንስንስ ኣቢለ ወማ ስሕብ ኣቢለ ኣብቲ ደገ ደርብየ። ዝሕጸብ ክዳውንቲ። ዝሕጸብ ክዳውንቲ። ኣጽዋር ከዓ ሓቂፉ። ምችስ እታ ሽዑ ዝመፀትና ሓሳብ እታ ካብቲ ፍርሒ ዝወፀ እዩ ማለት እዚ ኩሉ ንብረት ሒዘ እሞ ከዓ ፀላኢ ነዚ ኩሉ ቦታ ሙሉእ መዓልቲ ፍትሽ ውዒሎሞ ገለ የለ ገለ የለ ዝመፀኪ የለ ዝረዳድኣኪ የለ ንሳተን ኣብቲ ደገ እንታይ ሞ ክገብር ዝገብሮ ነገራት የብለይ። ኣኽር ዳሓር ከባቢ ሰዓት 4 ተኸኣብልዋ ሕጂ ብዝቃኘው ኣላ እሳ ትመፀኒ ግርምብያለ ገይራ ነቶም ወተሃደራት ኣብዚኣ ሽጋራ ክገዝእ ኢላስ ወፂኣ ካብቲ ገዛ ሕራይ ኪዲ ኢሎማ ስግር ኢላ ሽዳ ሰጊራ ሕጂ በዛ ኢንሹራንስ ገይራ ዕፅፍ ኢላ ሕጂ ናባይ መፅያትኒ። እንታይ ትገብር ኣላ ኢለ እያ እሳ ደንጊፃትለይ። እንታይ ትገብር ምፅእ ምስ በለት ሕጂ ኣነ ውይ እንታይ ክትገብር መፂኺ ኢለ እያ። ውይ እንታይ ትገብር ኣለኺ? በቃ እታ ደላ ኣብ ኣላ ሕጂ ትኸድለይ ኪድ ጥራሕ ኪድ ጥራሕ ኢለ እያ። በቃ እሳ ታሽሙ ኮይና ተሸቑሪራ። ብዝኾነ ድሓር ኪድ ድሓር እታ ደላ ኣብ ኣላ ምሳኺ ከይከይድ ክኸይድ ኣይክእልኒ። ንስኺ ግን ኪድ በታ ዝመፃኽያ ኢለያ ከይዳ ገዝኣ። ምስ ከደት በቃ እተን ሓንቲ እዚኣ ሓፈሻዊ ፖለቲካዊ ትምህርቲ ከምዚ ክብድ ኢላ ስለ ዝኾነት ካብተን ካልኦት ፈኳስ ኣይኮነትን። ፍርናሽ ፍትሕ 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 ኣቢለሲ ኣብቲ ዝድቅሰሉ ከምዚ ኢለ ዝድቅሰሉ ዓራት ኣብኣ እትው ኣቢለ ኣብቲ ፍርናሽ ጡጥ ነታ ድፈታሕክዋ ድሓር ስፍይ ስፍይ ኣቢለ እያ። ዝኾነ ሰዓት ኣኺሉ ሙሉእ መዓልቲ ውዒልና ከባቢ ሰዓት 6 ገለ ጎድን ፊት እንዳ ዶክተር ካርታ ህንዲ ነይሮም። ኣብቶም ናይ ህንዲ ከይኣተዉ ሕጂ ነታ ብድሕሪኣ ዘላ ገዛ ኣትዮም። እቲኦም ኣትዮም መሊሶም ከዓ ናብቲ ሓንቲ ካልኣይቲ ካንሸሎ ከዓ ኣትዮም። ቀቅድመይ ዘላ ካንሸሎን ካንሸሎናን ምስ ተረፎም ካብታ ሓንቲ ካንሸሎ ከይወፁ ከለዉ ጥሩምባ ተወቂዑ ሰዓት 6። እንታይ ንምግባር? ተፈደሱ። ተፈደሱ ተባሂሎም በቃ ኣብዛ ገዛ ከይኣተዉ ስትር ኣቢሉኒ ብሓይሊ ኣምላኽ። ወግን ተጠንቂቕክ ነርክ። ውይ ከቢድ እዩ ግን። ዋ። ንሽዑ ክትመልሳ። ሕጂ ክትዛረበሉ ሓቂ ዘረባ። ዋ። ቀሊል ኣይኮነን። ኣብቲ ሽዑ ግዜ ግን እንታይ እያ ክትወርድ? 76 እዚ። 76 መጨረሻ። ድሕሪኡ ኸ እንታይ ኣሎ ካልእ ተዘንትውዮ? ብዝኾነ ሜዳ ከይወፃኺ። እሳ ሓሊፋ ንነብር። ሓደ ግዜ ከዓ ወረቐት ኣብዚተይ ሒዘስ፣ እቶም ጥልያንሲ ባፅዕ ሓዲሮም፣ ሕጅስ ምሳና ክትሓድሪ ክተንብብልናስ ምፅኢ ኢለናኒ። ሓዳስ፣ ሕጂ ዓዲ ጥልያን ኣላ እታ ሓዳስ። ሕጂ ሕራይ ኢለ እዚ ከብሪፎ እኳ ኣኺሉ፣ ነን ሰብሲ ድሙ፣ ዋላ ከልቢ ከማን ኣይንቀሳቐስን እዩ። ካብዛ ገዛ ወፂኤ፣ በዛ ንያላ ሆቴል ከምዚኣ ኢለ ዕፅፍ ክብል ከለኹ፣ እቲ ገዛ ናተን ኣብ እንዳ ሴዳው እዩ። ሴዳው እዚ ናይ ካምቦ በሎ ኣብኡ እዩ። ኣብዛ ንያላ ሆቴል ከምዚኣ ኢለ ዕፅፍ ክብል ከለኹ፣ እቲ መፅሓፍ ኣብዚኣ ገይረዮ። ጉቡኣት ኣባላት፣ ምስጢራዊ ተጋዳላይ ክልተ መፅሓፍ ከንብበለኒ ኢለስ ኣብዚኣ ገይረዮ። እዚ ባጦር ምፅእ ኢሉ ሕዝ ኣቢሉኒ። ሕዝ ኣቢሉኒ፣ ዋ፣ ብዝኾነ ልበይ ክትወፅእ ደልያ። ሰንቢደ። ድሓር፣ የት ነው የምትሄዲ? ኣብዚኣ ገዛይ፣ ኣብዚኣ ገዛይ፣ ኣብዚኣ ቦላሱ ገዛይ፣ ኣብዚኣ ኢለዮ። ኪድ በል ጉየይ ኢሉኒ። ግድፍ ኣቢለ እንዳጎይኹ እንዳኸድኩ ኣብቲ ኣፍ ደገ ናይ እንዳ ፍኒሊ እንዳ ፅርግያ ሰግር ምስ በልኩዋ፣ ሓደ ትግራዋይ እዩ፣ ግን ምስኦም ዝዓጠቐ እዩ። ርእዩኒ፣ እንታይ ንዕቀት እዩ እዚኣ፣ ከብሪፎ እኳ ኣኺሉ ከሎ ካብ ገዛ ወፂኣ ናብዚ ትመፅእ ዘላ ኢሉ፣ ኣብአን ከም ዝመፅእ ከዓ ፈሊጡ እዩ። እዚ ማለት ኣብአን ከም ዝመፅእ ፈልጠኒ እዩ። ሕጂ ኣብ ፍርቂ ናብአን ከይበፃሕኩ ዓጊቱኒ። ዓጊቱኒ ሕጂ እንዳደፍኣኒ እንዳደፍኣኒ ኣነ ንድሕሪት ገጸ ንሱ ኣብ ቅድመይ እንዳመጸ እሱ ክሕዘኒ እኳ እዩ ደልዩ ማለት ክሕዘኒ ከጸግዓኒ። ኣታ ሃይለ ስላሴ በጃኻ፣ ኣታ ሃይለ ስላሴ ምስ በዓል ሓዳስ፣ ኣብ በዓል ሓዳስ ከም ዝመጽእ ምሽ ትፈልጥ ኢኻ ገለ ተበልኮ ዝወዲ። ናይ ምንታይ ስድነት እዩ እስኺ? ኖን ሰብሲ ኣራዊት እኳ ደይንቀሳቐስ ዘሎ ኣብየታዊ መንግስትና ንዕቀት እዩ ሲ ገለ ገለ ኢሉ የፈራርሓኒ። ሕጂ እታ ዝጸዋዕትኒ ብተራሶ ስለ ዝረኣየቶ ክኸይድ ንግደይ ክዓግታ እዩ ኢላ ሻሂን ባንን ሒዛ ወሪዳ ካንሸሎ ውፅእ ኢላ ኣብታ ንሱ ዝነበራ ኣብኣ መፅያ። ኣብኣ ምስ መፀት ሕጂ ሪኣቶ። ዋ፣ ሃይለ ስላሴ ኣታ ናባና እንድያ ተምፅእ ዘላ፣ እንታይ ጌራትከ ደኣ? ምስ ረኣየቶ ድሓር ንስኺ ከምዚ ኢኺ፣ ንስኺ ከምዚ ኢኺ ኢሉ ብዙሕ ፀርፍታት ፀሪፍኒ። ኣስቅጥ ኣቢለ ጥራሕ እንቋዕ ኣይሓዘኒ ኢለ በቃ ገዛ ምስአን ሓዲረ። ምስአን ሓዲረ ካብኣ ወፂአ ማለት እዩ። ከይተታሓዝኩ። እቲ ሻሂን ባንን ንዑ ሂባቶ ማለት እዩ። ንዖም ሂባቶም። ሻሂን ባንን ንዖም ሂባቶም ንዓይ ኣውፅያትኒ። እምበር ሽዑ ሒዙኒ ነይሩ ተትኸውን፣ እቲ ወረቐተይ ምተፈተሸ፣ ወረቐተይ ተፈቲሹ ከዓ ኣብ ቤት ማእሰርቲ እየ። ንዐን ከዓ ምተሳሕባ። ኩሉ እዩ ምተሳሕበ ሽዑ። እቲ ገንዘብ ዝዋፃእ ከ ብኸመይ ተውፅኦ? ገንዘብ ደኣ ነዋፅኦ፣ እቲ 5 ቅርሺ እንዳኣሉ ረሲት ንሜዳ ንሰዶ። ንሜዳ ወሰዲድናዮ ከዓኒ ረሲት መፀና፣ ረሲተን ከዓ ንህበን። ሕጂ እቲ ረሲት ሓንቲ ጉጅለ ክንደይ ሰዲዳ በብ5 ቅርሺ ክንደይ ማለት ሲ ሸውዓተ ሸውዓተ እንድየን ዝኾና፣ እተን ናይተን ሸውዓተ ንበይን ረሲት መፅእ፣ ናይተን ሸውዓተ ንበይን ረሲት መፅእ፣ ናይተን ሸውዓተ ንበይን ረሲት መፅእ። ከምኡ እዩ እቲ ታሽሙ። ሓደ ግዜ ግን ገለ ኣጋጣሚ ፈጢርክን ነርክን። እወ፣ እሱ ደኣ ከምፃልኪ እየ ደኣ። ከምፃልኪ እየ። ሓደ ግዜ ከዓ እዚ 77 ኩነታት ናይ ባፅዕ ዝነበረሉ እቲ ኩናት ከምቲ ንፈልጦ ኩሉ መሪር እዩ። ህዝቢ ባፅዕ ወፂኡ፣ ንበረኻ ወፂኡ። ህዝቢ ባፅዕ ንውድብ ሕጂ ሸኸም እዩ። ካልእ ሓገዝ የብልናን። እታ ትዋፃእ ሓሙሽተ እያ፣ ካልእ የለን። ብዝኾነ ግን እንታይ መምርሒ መፂኡ? ኣብ ከተማ ዘሎ ነፍሲ ወከፍ ሰራሕተኛ፣ ዝኾነ ይኹን ሰራሕተኛ፣ ናይ ወርሒ ደሞዝ ክወሃብ ከም ዘለዎ ተባሂሉ። ከምኡ መምርሒ መፂና። ምችስ ኣብታ ዝነበርኩዋ ኣነ ጉጅለ ከምኡ መምርሒ መፂና። ሕጂ እታ ጉጅለ ተጠርኒፍና ሕጂ ሕራይ፣ ኩለን ሕራይ ኢለን ሂበን ከማን። ብዝያዳ ግን ንዕኡ ክንውስኸሉ ኢልና እንታይ ጌርና? ሓደ ሓሳብ ሓሲብና። ሓንቲ ሓፍትና ትምርዖ ኣላ ኢልናስ ምቕንጣጥ ንግበር። ምቕንጣጥ ማሲ ሓንቲ ንገጠር ኮይና፣ ንገጠር ከይዳ ስለ ትምርዖ ኣብዚ ምቕንጣጥ ክንገብረላ ኢልና ኣብዚ ኣባሻውል ሓንቲ ጸማቒ ስዋ ንሓንቲ ትፈልጣ እያ፣ ኣነ ይፈልጣኒ፣ ንሓንቲ ትፈልጣ ገዛ ሂባትና። ገዛ ሂባትና፣ መዓልቲ ቆሪጽና፣ ገርወኛ ስዋ ገዚእና፣ ኣብኡ ኮቦረና ሒዝና፣ ክዳውንትና፣ ዙርያና ገለ ተኸዲንና፣ ጽቡቅ ክዳውንቲ ማለት እዩ፣ ጽቡቅ ክዳውንቲ ከምዚ ናይ መርዓ። ሙሉእ መዓልቲ ክንስዕስዕ ተቆኒንና፣ ወርቅና ጌርና፣ ክዳንና ተኸዲንና፣ ምቕንጣጥ ኢና። ኣብኡ ክንስዕስዕ ከለና ሕጂ እታ ንዓና፣ እታ ስዋ ብሕርካም ኢና ገዚእናያ። እቶም ኣምሓሩ ክሰትዩ ኢሎም ኣብኡ መፁ። ክሰትዩ መፂኦም፣ ናይ ምንታይ እዩ ተበሉና፣ ሕጂ ሓንቲ ሓፍትና ትምርዖ ስለ ዘላ ምቕንጣጥ ንገብረላ ኣለና ኢልና። ሕጂ እተን ደቂ ኣንስትዮ 40 50 ኢና ንኸውን፣ ብዙሓት ኢና። እሶም ስውኦም ሰትዮም ንህቦም ስዋ፣ ዋላ እታ ሰበይቲ ትህቦም፣ ናይቲ ስዋ ይኸፍልዎ። እንደገና ናይቲ መርዓ ኢሎም ከዓኒ ሰልዲ ይህቡ። 10 ቅርሺ፣ 5 ቅርሺ፣ 20 ቅርሺ ዘለዎም፣ 50 ቅርሺ ድርብይ ኣቢሎም ይኸዱ። ናይቲ ምቕንጣጥ፣ ናይቲ ስዋ ተኸፊሉስ እንደገና ከዓ። ሕጂ ብኡ ገንዘብ ኣኪብክን? ዋ፣ ገንዘብ ኣኪብክን ጥራሕ መዓት ገንዘብ እምበር፣ እቶም ኣምሓሩ እኮ ስቕ ኢሎም መጀመርያ መልክዕ ክኽርእዩ እዮም ዝመፁ። ማሲ ሃመም እዮም ዝብሉ። ምሽ ኣለኪ ኩላህና ንኣሽቱ ኢና። ካልኣይ ነገር ከዓ ክዳውንቲ ጌርኪ ተቆኒንኪ ኣብኡ ክስዕስዒ ገለ ክትርኢ ከለኹ ምሳኺ ኮፍ ኢሎም በቃ ሃመም እዮም ዝብሉ። እንታይ ከም ዘውደቑ ከማን ኣብቲ ታሽሞ ኣይፈልጡን። ንስኽን እምበር እቲ ድፍረትክን። ንሕና ደኣ እሞ ጌርናዮ። ኢሎም ሪኦምኽን ዘሪፎምኽን ክኸዱ እኮ ይኽእሉ እዮም። ሓይሎም ተጠቒሞም። ኣይገበሩን፣ ኣይገበሩን። ከምኡ ይትበሊ ከዓ እስኺ ስቕ በሊ። ኣይገበሩን። ንሕና ግን እታ ስራሕና ጌርናያ። እቲ ድፍረትክን እዩ ዛሪብኒ እምበር ከምኡ ተመንየልክን ኣይኮንኩን። እወ። እታ ስራሕና ጌርናያ፣ መዓት ገንዘብ ኣኪብና ንሜዳ ሰዲድናዮ። እዚኣ ካብተን ዘይርስዐን። እወ፣ ቀሊል ኣይኮነን ግን። ካብተን ዘይርስዐን። ሕጂ እተን ደቂ ኣንስትዮ እሞ ኩላተን ከዓ ሰራሕተኛ ናይ ገዛ እየን። ኣብታ ግዜ ዕርፍተን፣ ሰንበት ድያ ቀዳም እያ ከምዚ ኣብታ ዕርፍተን፣ ኩለን መፂአን ቀያይረን ከምዚ ሓሲብና ኣለና ምስ በልና ኩለን ተቐቢለንኦ። ሕጂ ናይ ወርሒ ደሞዘን ሂበን፣ እንደገና ናይቶም ኣምሓሩ ገንዘብ ተኣኪቡ። እዚ ኩሉ ሲ ቀሊል ኣይኮነን። ሕጂ ሓሳብ ከዓ፣ ሓሳብ እንድሕር ፍቲስካ ሓሳብ እዩ ዝመፀካ። ሕጂ ኩሉ ሃፍቲሙ እቲ ሓሳብ፣ ፅቡቕ ሓሳብ እዩ ተባሂሉ። እዚ ደኣ እሞ ንውድብና ምሕጋዝ ደኣ እሞ ካልእ ከማን ህይወቶም እኳ ዝኸፍሉ ዘለዉ ኢኻ ትብል። ህይወቶም እኳ ዝኸፍሉ ዘለዉ እሞ ኣብ እምኒ ተተርኢሶም ሓመድ ተነፂፎም እንዳሓደሩሲ ንሕና ግዳ ኣብ ዓራትና እንዳደቀስና እዚ የናይ ኮይኑ ኢልኪ በቃ ብዛዕባኦም ጥራሕ ኢኻ ትሓስብ። ፅቡቕ። ሕራይ፣ እዚ ክትገብር ፀኒሕካ እቶም ጀማሂር ኣየውፁኻን እዮም ክስለፍ ኢልካ። ከመይ ጌርኪ ደኣ ወፂኺ? እንታይ እዩ ኣበጊሱኪ ንሜዳ እዚ ስራሕ እዚ ገዲፍኪ? ፅቡቕ ሒዝክዮ ኣለኺ። ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልቲ፣ ኣቐዲመ ምዉቕ ሰላምታ የቕርበልኩም። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ፒሳ ብሓርጭ ቀይሕ ጣፍ ክኸውን እዩ። እሱ ድማ ቬጀቴብል ማለት እዩ፣ ብኣሕምልቲ። ሕራይ፣ መጀመርታ ከምቲ ኩሉ መዓልቲ እንብሎ ኣእዳውና ኣጸቢቕና ብማይን ሳሙናን ክንሕጸብ ይግብኣና እዩ። ስለዚ ኣጸቢቐ ብማይን ሳሙናን ተሓጺበ መጽየ ኣለኹ። ሕጂ ነዚ ናይ ኮሮና እዋን ጥራሕ ደይኮነ ኩሉ እዋን ጽሬት ከነዘውትር ኣዚና ከምቲ ኩሉ እዋን እንዘራረቦ ይግብኣና እዩ ማለት እዩ። ሕጂ ኣብ ቅድሜኹም ንምዝኽኻር ኣብዚ በረኪና ዝነጠቦ ማይ ኢደይ ይልቕልቕ ኣለኹ። ኣጸቢቐ ተሓጺበ ከም ዝመጻእኹ ግን ይነግር ኣለኹ ማለት እዩ። ስለዚ ኩሉ እዋን እቲ እነቐድሞ ቅድሚ ኣብቲ ምግቢ ምእታውና ጽሬት እዩ። ጽሬት ኣደ ጥዕና ስለ ዝኾነት። ስለዚ እዚ ፒሳ ናይ ቀይሕ ጣፍ ክንብል ከለና ፍርቂ ኪሎ ቀይሕ ጣፍ ቀሪበ ኣለኹ። ፍርቂ ኪሎ ቀይሕ ጣፍ ቀሪበ ኣለኹ። ሶስ ድማ ኣዳልየ ቀሪበ ኣለኹ። ኩሉ ዓይነት ፒሳ ክንሰርሕ ከለና ሶስ ኣዳሊና ኢና ነዳሉ፣ ኣዳሊና ኢና ነቕርብ። መጀመርታ እቲ ሶስ ኩሉ መዓልቲ ድልው ክኸውን ኣለዎ። ሶስ ከነዳሉ ከለና ኮሚደረ፣ ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ፣ እንደገና ዘይቲ ኦሊቭ ጌርና ንእሽቶይ ብሓንሳብ ኩሉ ንሰኽትቶ ማለት እዩ። ብሓንሳብ ኩሉ ሰኽቲትና፣ በርበረ ጸሊምን ጨውን ነስኒስና ኣወሃሂድና ነውርዶ። ኣብ ገዛና ብዘሎ ከዓ ስልሲ ዲና ሰሪሕና ጸኒሕና ብስልሲ ጌርና ክንሰርሖ ንኽእል ኢና። ስጎ ዲና ሰሪሕና ጸኒሕና ብስጎ ጌርና ክንሰርሖ ንኽእል ኢና። ኣነ ግን ሕጂ ናይ ቬጀቴብል፣ ናይ ኣሕምልቲ ፒሳ እየ ዘዳሉ ዘለኹ። ስለዚ ኣሕምልቲ ጥራሕ እየ ቀሪበ ዘለኹ። ኣብዚኣ ድማ ብኣሕምልቲ ማለት ኮሚደረ፣ ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ ገይረ ሶስ ኣዳልየ ኣለኹ ማለት እዩ። ምስኡ ድማ ጨውን በርበረ ጸሊምን ዘይቲ ኦሊቭን፣ ቆስጣን ዙኪንን ከዓ ቁሩብ ኣንፈኽፊኸ ቀሪበዮ ኣለኹ። ብሓንሳብ ኣንፈኽፊኽና ቀሪብናዮ ኣለና ማለት እዩ። ቁስጣን ዙኪንን፣ ካሮቲ ኣብኡ ከሎ እየ ቀሪበዮ ዘለኹ። በቲ መሕከኺ ናይ ፈርማጆ ሓኺኽና ኣብኡ ከሎ ክንገብሮ ንኽእል ኢና። ሓንሳብ ሽሉቕ እንድሕር ኢሉ ክኣኽሎ ይኽእል እዩ። ምኽንያቱ ሞር ረቂቑ ስለ ዘሎ፣ ብጣዕሚ ረቂቑ ስለ ዘሎ ጸገም የብሉን። እንደገና ከዓ እቲ ትሕዝትኡ ንዓና እውን ሙሉእ ይኾነልና። ኣብ ካሮቲ ብዙሕ ግዜ ከምቲ ደጋጊምና እንገልጾ ኣብቲ ርእሲ ቪታሚናትን ማዕድናትን ቪታሚን ኤ ድማ ኣለዎ። ኣዝዩ ንጥዕናና ኣገዳሲ ዝኾነ ሕማም ንምክልኻል ዓቕምና ከሐይሎ ዝኽእል ቪታሚን ኤ ከዓ ኣለዎ ማለት እዩ። ስለዚ መጀመርታ ሓርጭ ጣፍ ፍርቂ ኪሎ ሓርጭ ጣፍ እየ ቀሪበ ዘለኹ። ሓርጭ ጣፍ ኣዝና ኢና እናሓስዮ። ብጣዕሚ ምሕሳይ ይደሊ እዩ። ጣፍ ክንለውሶ ከለና ኩሉ ግዜ ምሕሳይ ይደሊ እዩ። እተን ወሓላሉት ኣዴታትና ክዛረባ ከለዋ ጣፍ ብምሕሳይ ካብኡስ እንጀራ ተበርክት ኢኻ ኢለን እየን ዝገልጽኦ። ስለዚ ኣጸቢቕና ኢና ንሓስዮ ማለት እዩ። መጀመርታ ዕጽም ኣቢልና ኢና ንሓስዮ። ማይ ከየብዛሕና ኢና ንሓስዮ መጀመርታ። ኣጸቢቕና ኢና እንሓስዮ። ከምቲ ዝበልክዎ ኣብ ምሕሳይን ደይ ምሕሳይን ኣዝዩ ፍልልይ ዘለዎ ጣፍ ኩሉ ግዜ ክሕሰ እዩ ዘለዎ። ዋላ ንእንጀራ ይኹን ዋላ ንፒሳ ይኹን ኣዚና ክንሓስዮ ኣለና። ምእንታን ክካሰሰልና ከዓ ቁሩብ ፈርከሽ ናይ ምባል ባህሪ ስለ ዘለዎ ንእሽቶይ ኣለምልም ተበልናዮ ዝበለጸ እዩ። ልክዕ ከምቲ ናይ በዓል ፊኖ ኣይኮናን ንገብሮ። ሕሩጭ ጣፍ ዝኾነ ነገር መባኹዕቲ ኣይነእትወሉን ኢና። ቀይሕ ጣፍ ማይን ጨውን ጥራሕ ጌርና ኢና ነቆምጥዖ። ስለዚ ማይን ጨውን ጌረ እየ ኣቆምጢዐያ ዘለኹ ማለት እዩ። ሕጂ ቁሩብ ቅጥን ዝበለት ኢና ንገብራ፣ ማለት ልስልስ ዝበለት፣ ምኽንያቱ ክካሰሰልና ምእንታን ክኽእል። እስኪ ሕጂ ኣብ ፊኖ እንታይ ኢና ክንገብር ዘለና? መጎጎና ከየርሰና ኢና እንኻስሶ። ከየርሰና እንዳረሰነልና ከሎ ማለት እዩ። ኣብ ጣፍ ግን ቁሩብ እንድሕር ደኣ ደይረሲኑ ናይ ፈጋዕጋዕ ምባል ክስታይ ስለ ደለዎ፣ ባህሪ ስለ ደለዎ፣ እንታይ ክንገብር ኣለና? ቁሩብ ረሲኑልና ክጸንሕ ኣለዎ። ሕጂ ይኻስስ ኣለኹ። ክንድታ መቐረቢተይ ዓቐን ገይረ ክኻስሳ እየ። መጎጎ መሊእና ክንካስሶ ንኽእል ኢና። መብልዒ እንጀራ ድዩ፣ ኣብ ዝተፈላለየ ኣብ ሰተትኡ ከሎ ድዩ ክንቅርቦ ንኽእል ኢና። ጸገም የብሉን። እንዳኻሰስናያ ከለና ጥራይ፣ እዚኣ ንጣፍ ጥራሕ ኢና ከምኣ እንገብራ። እንዳኻሰስናያ ከለና ጥራሕ ደሸለቆቶ ብታሕቲ ምእንቲ ቁሩብ ክስታይ ክውን ክትብለልና ክንግምጥላ ኢና። እንዳኸሰስኩ ከለኹ ጥራሕ ዝሓዘታ እያ ማለት እዩ። ምኽንያቱ እንታይ ክኾነልና ምእንቲ ንእሽቶይ ሽሉቕ ክብለልና። ሕጂ እታ እንዳኻሰስኩ ከለኹ ጥራሕ ገልቢጠያ፣ ንእሽቶይ ናይ ምብሳል ነገር ክህልወልና ምእንታን። ሕጂ ከምዚኣ ጌርና ክንለኽያ ኢና ማለት እዩ። ሕጂ እንዳኻሰስኩ ከለኹ ዝሸለቆትልና ጥራሕ እየ ተኣሽሙ ገይረ ዘለኹ ማለት እዩ፣ ገልቢጠያ ዘለኹ ምእንታን ንእሽተይ ብስል ክትብለልና። ኣብኡ ከሎ እውን ክስስ ኣቢልና ክንለኽዮ ንኽእል ኢና፣ ጸገም የብሉን። ግን ብፍላይ ንቐይሕ ጣፍ ኣብኣ ከላ ግልብጥ እንተቢልናያ በሲላ ማለት ኣይኮነን፣ ግን ሽሉቕ ኢላትልና ኣላ ማለት እዩ። ሕጂ ዝበለጸት እያ ትኾነልና ደላ ማለት እዩ። ግን ምናልባሽ ኣብኡ ከሎ ክንገብሮ እውን ጸገማት የብሉን፣ ጥራሕ ህድእ ኢሉ ክበስለልና ክኽእል ኣለዎ። ስጋብ ላዕሊ ክሽለቆልና ክኽእል ኣለዎ። ኣነ ኸዓ እዚኣ እታ ዝበለጸት ዝበልክዋ እየ ከምኣ ገይረ ዝሰርሓ ዘለኹ። እንዳኻሰስክዋ ጥራሕ እታ ካብታ መጎጎ ሰተት ስለ ትብል ግልብጥ ኣቢለያ ኣብኣ ከለኹ። ሕጂ ምስ ገልበጥናያ ኸዓ እንታይ ንለኪ ኣለና? ሶስ ንለኪ ኣለና። እቲ ብኮሚደረ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ጨውን በርበረ ጸሊምን ንእሽተይ ዘይቲ ኦሊቭን ጌርና ዘዳለናዮ ሶስ ይለኺ ኣለኹ። ሶስ ክብል ከለኹ ኣነ ከም ዝዳልየ ኣለኹ። ኣብ ገዛና ብደሎ ግን ቀልጢፍና ክንሰርሖ ንኽእል ኢና። ስልሲ ተለና፣ ብስጎ ተለና ክንሰርሖ ንኽእል ኢና ብዝደለናዮ። ኣነ ብዚ ብቨጀተይብል ስለ ዘዳልዋ ዘለኹ ናይ ቨጀተይብል እየ ዝዳልዋ ዘለኹ ማለት እዩ። እዚኣ ኸዓ ሞር ንጥዕና ኣገዳሲትን ሓላዊትን ማለት እያ። ኣብ ሓርጭ ጣፍ ኣይረን እዩ ዘሎ ብብዝሒ፣ ማለት ሓፂን ኣሎ። ሓፂን ድማ ንኣካላትና ኣዝዩ ኣገዳሲ ነገር እዩ። ኣብ ኣካላትና ዘሎ ኦክሲጅን ኣብ ኩሉ ኣካላትና ንምብፃሕ ይጠቅም። እንደገና ሂሞግሎቢንና ንምውሳኽ ይጠቅም። ስለዚ ኣብ ኣቕሊልካ ክረአይ ዝኽእል ኣይኮነን ማለት እዩ። ሶስ ለኽየያ ኣለኹ። ሶስ ለኽየ ምስ ወዳእኹ ድማ እቲ ቁስጣን ዙኪንን ሸሊቕና ቅጥቅጥ ኣቢልናዮ ኣለና። ቁሩብ ሽሉቕ ኣቢልና ኣይሞተን፣ ብቐጠልዩ እዩ ዘሎ። ምኽንያቱ ብቐጠልዩ ክህሉ እዩ ዘለዎ። ኣብዚ ቀጠልያ ሓምሊ እውን እሱ እውን ናይ ርእሱ ዝኾነ ሓፂን ኣለዎ እዩ። ኣብ ቀጠልያ ኣሕምልቲ፣ ኣብ ቁስጣ፣ ኣብ ስፒናች፣ ኣብ በዓል ፐርሰሜሎ ኩሉ እዚ ኣብኡ እውን ውሑድ ዝኾነ ሓፂን፣ ውሑድ ዝኾነ ኣይሮን ኣሎ እዩ። ስለዚ ብኩሉ ነገር እንታይ እያ ማለት እዩ? እሱ ጥራሕ ደይኮነ ከዓ ቪታሚናትን ማዕድናትን ከዓ ሃፍታም እዩ። ስለዚ ኣብ ኣሕምልቲ ዘሎ ትሕዝቶ ኣቕሊልካ ክረአይ ዝኽእል ኣይኮነን። ኣብ ብዙሕ ንረኽቦ ኢና ቪታሚናትን ማዕድናትን፣ ኣብ ኣሕምልቲ ከዓ ዝያዳ እንከላይ ካልእ ተፃባኢ ብዘይብሉ ማለት እዩ። ስለዚ ኣዚና ናይ ኣሕምልቲ ነገር ክንጥቀመሉ ፅቡቕ እዩ። ከምዚኣ ገይረ እቲ ቀጠልያ ሓምሊ ሸፊነ ወዲአዮ ኣለኹ። ደሓር ነቲ ኣቐዲመ ዝበልክዎ ካሮቲ ማለት ዘይበሰለ በቲ መፋሕፍሒ ዝፋሕፋሕናዮ ኣብ ካሮቲ ከምቲ ደጋጊምና እንገልጾ ከም ኩሉ ኣሕምልቲ ቪታሚናትን ማዕድናትን ኣለዎ። እንደገና ድማ ቫይታሚን ኤ ከ ኣለዎ። ቫይታሚን ኤ ንኣዒንትና፣ ንቆርበትና፣ ንኩሉ ነገር ሕማም ናይ ምክልኻል ዓቕሚ የጥርየልካ ኣሎ ማለት እዩ። ከምዚኣ ጌርና ኣለና። ድሕሪኡ ደኮሬሽን ኢና ንገብረሉ። ደኮሬሽን ኦሊቭ ይገብር ኣለኹ። ፍረ ኣውሊዕ ማለት እዩ። ቀፂለ ድማ ፔፐሮኒ ይገብር ኣለኹ። ፔፐሮኒ ብኸቢብ ዝተመትረ። ብቁመት ዝተመትረ ፔፐሮኒ። ኩሉ ነናቱ ትሕዝቶ ኣለዎ። ስለዚ እዚ ምግቢ እዚ ኣዝዩ ብውሑድ ወፃኢታት ኣዝዩ ድማ ኣገዳሲ ትሕዝቶ ዘለዎ ዓይነት ምግቢ ነዳሉ ኣለና። ኣብዛ ፒሳ እዚኣ ብዙሕ ትሕዝቶ ኣለዎ፣ ተጓዳኢ ነገር ግን የብላን። ኣብ ዝኾነ ዓይነት ፅፍሒ ዘሎ ሰብ ክወስዳ ይኽእል ማለት እዩ። ንዓበይቲ ንንኣሽቱ ንኹሉ ኣገዳሲ እዩ። ጥዕና ዝህብ መዓዛታት ዘለዎ ምግቢ ክንቅርብ ከለና ንኹሉ ኣገዳሲ እዩ። ከቢብ ዝተመትረ ኮሚደረ ኣመልክዕ ኣቢልና፣ እዚኣ ብቀይሕ ጣፍ ዝተዳለወት። ናይ ቬጀቴብል ፒሳ እያ። ሕጂ ቀስ ኢላ ክትበስለልና ይኸድና ኣለኹ፣ ኩሉ ነገር ወዲኤ ማለት እዩ። ፒሳና በሲላትልና ኣላ። ከምዚኣ ጌርና ኣውፂና። ፒሳ ኩሉ ግዜ ብውዕዩ ከሎ ክትቅርቦ ንምግቢ እዩ ፅቡቕ። ብፍላይ እኳ ከም በዓል ፎርማጆ ሞሳሬላ ዘለዋ ኣዝዩ መጠጥ እንዳበለ ክትቅርቦ ከለካ እዩ ደስ ዝብለካ። እዚ ግን ናይ ቬጂተርያን ኢና ኣዳሊና ዘለና። ኣብ ቀይሕ ጣፍ ዘሎ ትሕዝቶ ብውሕዱ ገሊፅናዮ ኣለና። ኣይረን እዩ ደሎ። ኣይረን ከዓ ንብዙሕ ነገር እዩ ዝጠቅም። ካብኡ ሓደ ሄሞግሎቢንና ንምውሳኽ ይጠቅም። ሓፂን እዩ ማለት እዩ። እንደገና ኦክስጅን ናብ ኩሉ ኣካላትና ንምብፃሕ ይጠቅም። ካልእ እውን ብዙሕ ትሕዝቶታት ኣለዎ። መመሊስና ክንገልፆ ኢና፣ ብዙሕ ግዜ ክንሰርሖ ስለ ዝኾንና ብዝተፈላለየ ዓይነት ኣሰራርሓ። ከምዚኣ ጌርና ቆሪፅና ክጥዕመና ምእንትን ኣብ ሰተታ ገይረ ቆሪፀያ ኣለኹ። ደሓር ኣብዛ መቐረቤት ክቐርባ እየ። ከምዚኣ ጌርና ንምግቢ ነዳልዋ ማለት እዩ። እዚኣ ናይ ቬጂተርያን ፒሳ ብቀይሕ ጣፍ። ኣብቲ ቀይሕ ጣፍ ኣይረን ኣሎ፣ ማለት ሓፂን ኣሎ። እንደገና እቲ ሓፂን እውን ንብዙሕ ነገራት እዩ ዝጠቅም ኣብ ሰውነትና ማለት እዩ። ኣብቲ ኣሕምልቲ ድማ ቪታሚናትን ማዕድናትን ኣሎ፣ ውሑድ ኣይረን እውን ኣሎ። ስለዚ ኣብዚ ናይ ቬጂተርያን ፒሳ ከነዳሉ ከለና ኣዝዩ ንጥዕና ኣገዳሲ ዓይነት መግቢ እዩ ማለት እዩ። እታ ቀይሕ ጣፍ ብኣሕምልቲ ኣብዚኣ ወዲእና ኣለና ማለት እዩ። ፒሳ ናይ ቀይሕ ጣፍ ምስ ኣሕምልቲ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰሰናዩ ንኹላትና። ሰላም ቅነ።